ኣብቲ ኣከባቢ ገዛውቲ ምስ በዝሐ ገዛውቲ ብፖሊስ ኣባላትን ህይወቱ ኣድሕኑኒ እናበለ ፀንሐ። ናብ ገዛ ከኣቲ ኣብ ዝፍትንሉ ደሞ ብፖሊስ ተከልኪሎም ብጃኹም መሕልፉኒ ናይ ነስነተይ ፈረይ እምነተይ ቃል ኪዳነይ ኣብ ውሽጢ ኣላ እናበለ ከኣቱ ክልመን ጀመረ። እቶም ፖሊስ ደሞ ከእትውዎ ኣይከኣሉን። ሲሱ ብሙሉእ ክፈርስ ይኽእል እዩ ሓደጋ እዩ። ስምዓም በወልድ ቅዱስ ሰላምለክ አሜን። ስምዓም በወልድ ቅዱስ ሰላምለክ አሜን። ሰላም ፍራት ናይ ቤተሰብ ከመይ ኣለኹም? ኣህነት ሰላም ኢና። ካብ ሰላም ዘለናዮ ሰላም ክትኮኑ ሙሉእ ትምኒትናዮ። ሎማንቲ ደሞ ኣብዚ ኩሉ ግዜ ዛንታና ታሪካዊ ዝኾነ ሒዝናልኩም ንመፅእ። ሎም ደሞ ሒዝናልኩም መፂና ደስ ዝብል ዛንታ እዩ እና እስካብ መጨረሻ ሓቢርኩም ተኸታተሉና። ሓደሽቲ ዝኾንኩም ሰብስክራይብ ላይክ ኣይትረስዑ። ነባራት ዝኾንኩም ደሞ ብራታትኩም ኣይፈለየና። ናብ ዛንታና ንኸይድ። ሓደ መዓልቲ ሓደ ሰብኣይ ንግሆ ካብ ምልቃሱ ተንስኡ ስራሕ ክኸይድ እናተዳለወ እንከሎ በዓል ቤቱ ትመፅእ እሞ ፍቕረይ ገፅካ ፅቡቕ የለን እንታይ ዘጋጠመካ ሓድሽ ነገር ኣለ ድዩ ኢላ ሓተተቶ። በዓል ቤቱ ደሞ እንደይ ፅቡቕተይ ሎሚ ለይቲ ነፍሰይ ከም ገለ ዝገብረኒ ሓዲሩ የእንተይ ወላ ሓደ ንኽደቅስ ኣይከኣልኩን መሬት ወጊሓትኒ በላ። ቅድም ቆልዓ እናከለኹ ቅድሚ እቲ ኣደይ ብሓደጋ ማኪና ስለ ዝሞተት መዓልቲ ስለ ዝነበረት ለይቲ ልክዕ ከምዛ ናይ ሎሚ ለይቲ ስለ ዝሓደርኩ ይጨንቀኒ ኣሎ በላ። ሎሚ ፅቡቕ ይስምዐኒ ስለ ዘየለ በጃኺ ንስኺ ዝኾነ ነገር ከይትኾንኒ ስራሕ ክብክር እየ ምሳኺ ክውዕል እየ በላ። ሰበይቱ ደሞ ፍቕረይ በኣይ ኣይትሕሰብ ኣይትጨነቕ መዓልቲ እንተይ ደኣ ኮይኑ ንስኻ ምሳይ ውዒልካ ኣይወዓልካን ዝኾነ ዝቕየር ነገር የለን። ስለዚ ንስኻ ስቒልካ ናብ ስራሕኻ ከይድ በለቶ። በዓል ቤቱ ደሞ ክብድብል እናበሎ ምስ ዘረባ በዓል ቤቱ ተስማሚዑ ናብ ስራሑ ከደ። ናይ ምሳሕ ሰዓት ምስ ኣኸለ ከምቲ ኩሉ ግዜ ዝገብሮ ምስ መሳርሕቱ ናብቲ ዝመስሐሉ ናይ ስራሕ ቦታ ንኽመስሑ ኣተዉ። ካብቲ ኣከባቢ ዘለዉ ዝኣተውሉ ቦታ ተለበይን ተወዲዑ ነበረ። ደሞ እቲ ሰበር ዜና ነበረ ሰምዐ። እቲ ሰበር ዜና ደሞ ከምዚ ይብል ነበረ። ኣብቲ ንሱ ዝነብረሉ ሰፈር ምንቅጥቃጥ መሬት ከም ዘጋጠመን ኣብ ልዕሊ ሰብን ንብረትን ደሞ ግድኣትን ከም ዘወረደ ይገልጽ ነበረ። ድሕሪ እዚ ምስ እናሰንበደ ብድንጋጥ ናብ ቤቱ እናጎየ ኸደ። ኣብቲ ኣከባቢ ገዛውቲ ምስ በፅሐ ገዛውቱ ብፖሊስ ኣባላት ህይወቱ ኣድሕነኒ ናብ ተካቢቡ ፀንሐ። ናብ ገዛ ከኣቲ ኣብ ዝፈትነሉ ደሞ ብፖሊስ ተከልኪሉ ብጃኹም ኣሕልፉኒ ናይ ነፍሲ ንእስነተይ ፍቕረይ እምነተይ በዓል ቤተይ ቃል ኪዳነይ ኣብ ውሽጢ እያ ዘላ እናበለ ከኣቶ ኣለሞኖም ጀመረ። እቶም ፖሊስ ደሞ እቲ ኣፕራይት እዚ ታስኢት ስለ ዘሎ ሙሉእ ብሙሉእ ክፈርስ ይኽእል እዩ በሎም። ብሙሉእ ክፈርስ ይኽእል እዩ በሎም። ንህይወትካ ሓደጋ እዩ ስለዚ ምእታው ኣይፈቀደካን እዩ በልዎ። ወየ ሰብኣይ ድሕሪዚ እንተደሊኹም ተኩስኩም ቅተሉኒ ብምባል ነቶም ፖሊስ ጠሓሶም።
ናብቲ ብክፍሊ ፍርሒ ፍርቂ ናብ ጥልጥል ዝነበረ ህኑፅ ኣተዋ። ድሕሪ ብዙሕ ናይ ምድላው ፃዕሪ ደሞ ሰበይቱ ክፈርስ ተፀቂጣ ንሞት ንተፃዕረት ረኸባ። ተወፅእ ካብ ዝፈተነሉ እቲ ፀቂጥዋ ዝነበረ ካብ መጠን ንላዕሊ ብዙሕን ግጀፍን ፈረስ ስለ ዝነበረ ወላ ሓደ ነገር ክገብረላ ኣይከኣለን። ሰበይቱ እናበኸየት ናይ መጨረሽታ ቃላት ከምዚ በለቶ፣ እትወይ እንተ ምክንያት ምንባር ሎሚ ንስኻ ሓቀኛ ኣፍካሪ ከም ዝኾንካ ብምክሪ ቃላት ዘይኮንስ ብቃላት ዘይኮንስ ብጭብጥ ብተግባር ኣርኢኻኒ። ሎሚ እንተ ዘይተመፂኻ ነርካ ክልተ ሞት ምማትኩ ነይረ፣ ሓደ ኣካል ሓደ ደሞ ብመንፈስ። ነገር ግን ሕጂ ንስኻ ንዓይ ክትብል ሂወትካ ኣብ ሓደጋ እቲኻ ስለ ዝመፅኻኒ ብመንፈስ ካብ መሞት ድሕን ብኣካል ጥራይ ይመውት ኣለኹ በለቶ። ፍትወይ ንግሆ ከም ዝነገርካኒ ብትእዛዝ ፈጣሪ ዝመፀ እስካብ ዝኾነ ንዘይ ዝመፀ ኩሉ ብፀገም ዘይምቅባል ንፈጣሪኻ ምፍትታን እዩ። ስለዚ ናይ ብሓቂ ፍትወይ ተፍቅረኒ እንተ ደኣ ኺንካ ነዚ ቀፂሉ ዝበልኩኻ ነገር ፅኒኢልካ ስምዐኒ በለቶ። ሰሚዕካ ከዓ ደሞ ኣተግብሮ ኢኻ በለቶ። እና መዓልቲ ሎሚ እያ ኣነ መዓልተይ ሎሚ እያ ንዘለዓለም ይኸይድ ኣለኹ። ንስኻ ግን ንዘለዓለም ከይዳ ኣለኹ። ንስኻ ግን ብድሕረይ ካልኣይ ሰበይቲ ተመሪዕኻ ወሊድካ ቀሱን ሓዳርን ዝተባረከን ቤትን ክትከውን ደሞ ትኒተ እዩ። ነገር ግን ቃለይ ጥራሕ ከይትጥሕስ ብናተይ ሓዘነይ ሂወትካ እንተ ደኣ ተባላሽዮ ኮንካ ሎሚ ንዓይ ዝቀተልካኒ መቀንቃጥ መሬት ዘይኮነስ ንስኻ ኢኻ እውን ንስኻ ኢኻ ቀቲልካኒ በለቶ። ስለዚ ንዓይ ክትብል ናይ ዘለዓለም ዕርፈት ሞትን ክረክብ ንዚ ዝብለካ ቃለይ ፍፅሞ ኣለካ በለቶ። ቃል እተወለይ በለቶ። ሓቀኛ ፍቅሪ መስተዋዕሊ ይሓትት ግዜን ኩነታትን ደስታ መከራን ዘይናወፅ ፍቅሪ ይዓድለና። ኣሚን።